እዚ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሓሙስ 2 ግንቦት ንፍርቂ መዓልቲ ንፈራን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሐመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ዞባ ዓንሰባ ብቕዓት ትምህርቲ ንምምሕያሽ ዝዓለመ ርክብ ኣብ ከረን ተኻይዱ። ኤርትራውያን ነበርቲ ስዊዘርላንድ ሕቡራት መንግስታት ኣሜሪካን ንጥፈታት ህዝባዊ ዲፕሎማሲ ኣካይዶም። ኣብ ንኡስ ዞባ እምኒ ሓይሊ ኣብ ምክልኻል ባርኖስ ኣፍሪቃ ዘተኮረ ስልጠና ተዋሂቡ። ሚኒስትሪ ምክልኻል ሩስያ መጠን መፍረ ኣጽዋር ሃገሩ ክብ ክብል ኣዚዙ። ኮሎምቢያ ምስ እስራኤል ዝጸንሓ ዲፕሎማስያዊ ዝምድና ክትበትኽ ከም ዝወሰነት ኣፍሊጣ። ብግጉይ ኣጠቓቕማ ከባቢ ልዕሊ 1 ሚልዮን ዓሌታት ህይወታውያን ክጸንቱ ከም ዝኽእሉ ተኣሚቱ። ዝርዝር ዜና። ኣብ መስርሕ ምምሃርን ምስትምሃርን ዝረአ ድኻማት ብምፍዋስ ብቕዓት ትምህርትን ውፅኢት ተምሃሮ ንምምሕያሽ ብውህደት ንምስራሕ ዝዓለመ ርክብ ብ30 ሚያዝያ ኣብ ከረን ተኻይዱ። ኣብ ክፍሊ ሓፈሻዊ ትምህርቲ ሓላፊት ጨንፈር ምዘናን ግምገማን ዶክተር ሓሊማ መሓመድ ኣብ ዝሃበቶ መግለጺ፣ ብቕዓት ትምህርቲ ንምምሕያሽ ኣብ መጽናዕቲ ዝተመርኮሰ ጻዕሪ ይካየድ ከም ዘሎ ብምጥቃስ፣ ብፍላይ ኣብ ዓውድታት እንግሊዝን ቁጽርን ዘሎ ድኻማት ንምፍዋስ ብዕቱብ ክስራሕ ከም ዝግባእ ኣገንዚባ። 11 ኣብያተ ትምህርቲ ካብ ዞባ ዓንሰባ ኣብ ዝርከበአን ብደረጃ ሃገር ኣብ 83 ኣብያተ ትምህርቲ ዝተኻየደ መጽናዕትን ምዘናን ድሓን ዝኾነ ውፅኢት እኳ እንተተረኽቦ፣ ንዝበለጸ ውፅኢት ግና ዝያዳ ስራሕ ከም ዝሓትት ደጊማ ገሊጻ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤል ብወገኑ፣ ብቕዓት ትምህርቲ ንምምሕያሽ ኣብ ውፅኢት ሃገራዊ መርመራታት ሻሙናይን 12ን ክፍሊ በብእዋኑ ገምጋም ክግበር ምጽንሑ፣ ከምኡውን ኣብ መሰረታዊ ትምህርቲ ብሓፈሻ ኣብ ሳልሳይን ሓምሻይን ክፍሊ ድማ ብፍላይ ዓሚቕ ገምጋምን መጽናዕትን ከም ዝተገብረ ብምጥቃስ፣ እቲ ዝድለ ውፅኢት ንኽርከቦ ተራ መምህራን ቤት ትምህርትን ማሕበረሰብ ትምህርትን ክሕይል ተላብዩ። ኣብቲ ኣጋጣሚ ሕፅረት መፅሓፍቲ፣ ጸገም ጽሩይ ዝስተ ማይን ዓይኒ ምድርን፣ ትሑት ምክትታል ወለዲ፣ ከምኡውን ድሕረ ባይታ ተምሃሮ ካብቶም ንውፅኢት ብኣሉታ ዝጸልዉ ዘለዉ ምዃኖም በሪሁ። ዝዓበየ ዕማም መምህራን ንሕብረተሰብ ዘገልግሉ ብቑዓት መንእሰያት ምኹስኳስን ሃገር ንምምዕባልን ምዃኑ ዝገለጸ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብወገኑ፣ ብዝለዓለ ሞራል ሓላፍነትን ተወፋይነትን ክሰርሑ ኣተሓሳሲቡ። ኣባላት ኤርትራዊ ማሕበረኮም ዞባ ባዝል ስዊዘርላንድ ሓምሻይ ጉባኤኦም ብ21 ሚያዝያ ብዓወት ከቃንዑ እንከለዉ፣ ኤርትራውያን ነበርቲ ሕቡራት መንግስታት ኣሜሪካ ድማ ዋዕላታት ማሕበራውያን ሓይልታት ኣካይዶም። ከካብ በትኡ ዝበጽሐና ሓበሬታ ብመልክዕ ጸብጻብ ተዋሂዱ ኣሎ። ኣርሴማ ኣስመሮም ከተቕርቦ እያ። ብመሰረት ከካብ ቦትኡ ዝበጽሐና ሓበሬታ፣ ማሕበረኮም ዞባ ባዝል ኣብ ዘቃንዖ ሓምሻይ ጉባኤ፣ ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ኣቶ ሃብቶም ዘርኣይን ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስን ንህሉው ኩነታት ሃገርናን ከባቢናን፣ ከምኡውን ተራን ኣበርክቶን ማሕበረኮም ኣብ ምዕቃብ፣ ምኹስኳስን ምስግጋርን ኤርትራዊ ባህልን ክብርታትን ዝምልከት መግለጺ ሂቦም። ኣቦ ወንበር ማሕበረኮም ኣቶ ኣማኑኤል ተኽለ ኣብ ዘቕረቦ ጸብጻብ ንጥፈታት ማሕበረኮም፣ ቤት ትምህርቲ ቋንቋ ኣደ ኣብ ምኽፋትን ምክትታልን፣ ኮማውን ሃገራውን መደባት ኣብ ምዕዋት፣ ከምኡውን ውህደትን ሓድነትን ዜጋታት ኣብ ምድንፋዕ ልዑል ተራ ከም እተጻወተ ኣብሪሆም። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ሓዳስ ኣካያዲት ኣካል መሪጾም። ፈጻሚ ጉዳያት ኤምባሲ ኤርትራ ኣቶ ሃብቶም ዘርኣይን ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስን ኣቐዲሞም እውን ንኣባላት ማሕበራውያን ሓይልታት ከተማ በርን፣ ኣባላት ማሕበረኮም ዞባ ሰንጋለን ኣባላት ውዳበ መንእሰያት ስዊዘርላንድን መንእሰያት ነበርቲ ከተማ ጀነቭን ኣብ ማሕበረ ኮማውን ሃገራውን ጉዳያት ብኤምባሲ ዝወሃቡ ኣገልግሎታትን ስሉጥነቶምን፣ ህልው ኩነታት ሃገርን ከባብን፣ ተራን ኣበርክቶን መንእሰያት ዲያስፖራ ኣብ መጻኢት ኤርትራ ዘተኮረ ኣስተምህሮ ሂቦም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ሶሎቶርን 12,845፣ ሉዘርን 9,127፣ ኣራው 6,481፣ ሰንጋለን 4,910፣ ትሩጋው 3740፣ ሉጋኖ 3590፣ ዙግ 3170፣ በርን 2550፣ ሽፋውዘን 2019፣ ፍሪቡርግ 1800፣ ቫልየን ከባቢያን 1410፣ ብጠቕላላ 51,643 ፍራንክ ስዊዝ ንመሰሰኒ ማዕከን ሕድሪ ሰማእታት፣ ኤርትራውያን ነበርቲ ዞባ ኩር ድማ ንመጠወሪ ሓሙሽተ ስድራ ሰማእታት ዝውዕል 3600 ፍራንክ ስዊዝ ኣበርኪቶም። ብኻልእ ወገን ኣብ ከተማታት ኦክላንድ፣ ሂውስቶን፣ ሲያትል፣ ኒው ዮርክ፣ ኣትላንታ፣ ዋሽንግተን ዲሲን ላስ ቬጋስን ዞባ ሰሜን ኣሜሪካ ዝነጥፋ ማሕበራውያን ሓይልታት ዋዕላታተን ኣቃኒዐን። ኣብቲ ዋዕላታት ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት፣ ኣቦ ወንበር ህግደፍ ኣብ ሰሜን ኣሜሪካ ኣቶ ምሕረተኣብ ተድላ፣ ሓላፊት ኮማውን ቆንስላውን ጉዳያት ወይዘሮ ሓድነት ቀለታ፣ ኣቦ ወንበር ሃገራዊ ሽማግለ ኤርትራውያን ኣሜሪካውያን ኣብ ሰሜን ኣሜሪካ ዶክተር ጊደዎን ኣባይን ሓላፊ ዲፕሎማስያዊ ጉዳያት ኣቶ ዳዊት ሃይለን ኣብ እዋናዊ ዛዕባ ዘተኮረ ሰሚናራት ሂቦም። እዚ ከምዚ ኢሉ እንከሎ፣ ኣብ ደቡባዊ ምብራቕ ኣሜሪካ ዝነጥፋ ውድባት ህዝባዊ ግንባር ንዲሞክራስን ፍትሕን ዓመታዊ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን ብ20 ሚያዝያ ኣብ ኣትላንታ ኣካይዶም። ኣብቲ ካብ ከተማታት ፍሎሪዳ፣ ኖርዝ ካሮላይናን ተነስን ዝመጹ ኣባላት ዝተሳተፍዎ ዋዕላ፣ ዓመታዊ ጸብጻባት ናይ ኩለን ውዳቤታት ክቐርብ እንከሎ፣ ኣቦ ወንበር ህግደፍ ኣብ ሕቡራት መንግስታት ኣሜሪካ ኣቶ ምሕረተኣብ ዓንደብርሃን ድማ ንህልው ኩነታት ሃገርናን ከባቢናን ዝምልከት መብርህን ውጥን ናይ መጻኢ መደባት ስራሕን ሂቦም። ብኻልእ ወገን፣ ሃገራዊ ጉጅለ ህዝባዊ ዲፕሎማሲ ኣብ ሕቡራት መንግስታት ኣሜሪካ ሓያሎ ምሁራትን ሞያውያንን መንእሰያት ዝተሳተፍዎ ዋዕላ ካብ 26 ክሳብ 28 ሚያዝያ ኣብ ሉዊዝያና ኣካይዶም። ከንቲባ ከተማ ሊን ላፊተ ድማ ብኣካል ተረኺቡ ቃል ኣስሚዑ። ኣቦ ወንበር ሃገራዊ ጉጅለ ህዝባዊ ዲፕሎማሲ ኣቶ ኢሳያስ ተስፋማርያም ብወገኑ፣ ንዘለዉ ዕድላትን ዝተመዝገበ ገስጋስን ኣመልኪቱ መግለጺ ኣቕሪቡ። ቤት ጽሕፈት ሕርሻ ኣብ ንኡስ ዞባ እምኒ ሓይሊ ንስነ ህይወታዊ ኣቃውማ ባርኖስ ኣፍሪቃን ሜላታት ምክልኻሉን ዝምልከት ናይ ክልተ መዓልቲ ስልጠና ን20 ሓረስቶት ሂቡ። ነቲ ስልጠና ዝሃበ ክኢላ ምክልኻል ቡቕሊ መንእሰይ ቢንያም ዓንደብርሃን ኣብ ዝሃቦ ሓበሬታ፣ እቲ ባርኖስ ኣብ እዋን ደርቂ ንመሸላ፣ ጣፍ፣ ዕፉን፣ ድንሽን ስርናይን ስለ ዘጥቅዕ፣ ሓረስቶት ግራውቶም ብግቡእ ክከታተሉን ኮለላታት ክገብሩን፣ ኣብ ወቕቲ ዝናብ ድማ ብቐሊሉ ፍሒሩ ኣብ መሬት ክኣቱ ስለ ዝኽእል ጠፊኡ ኢሎም ክቐስኑ ከም ዘይግባእ ኣዘኻኺሩ። ካልኦት ክኢላታት ብወገኖም ነቲ ስልጠና ዝተኸታተሉ ን10 ዓድታት ዝወከሉ ሓረስቶት ብግቡእ ክጥቀሙሉን ለበዳ ቅድሚ ምምጽኡ ብሓያል ወኒ ክሰርሑን ጸዊዖም። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ድማ ሰልጠንቲ ንዝቐሰምዎ ፍልጠት ኣብ ከባቢኦም ናብ ዘለዉ ሓረስቶት ብግቡእ ከመሓላልፉ ከምኡውን ኣብ ግራውቶም ግቡእ ኮለላታትን ክትትልን ከካይዱ ተማሕጺና። ኣብ ንኡስ ዞባ ሓጋዝ ባህላዊ፣ ስነ ጥበባውን ስፖርታውን ንጥፈታት ብምዕባይ ብቕዓት ተምሃሮን ኣብያተ ትምህርትን ንምሕያል ዝዓለመ ቅነ ካብ 24 ክሳብ 27 ሚያዝያ ተኻይዱ። ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር እድሪስ ዓብዱ ኣብ ዘስምዖ ቃል፣ ኣብቲ ውድድራት ኩዕሶ እግሪ፣ ኣትሌቲክስ፣ ቢልያርዶ፣ ዱምና፣ ሓፈሻዊ ፍልጠት፣ ክትዕን መደረን ዘጠቓለለ ቅነ ካብ ኩለን ኣብያተ ትምህርቲ 656 ተወዳደርቲ ከም ዝተሳተፉ ሓቢሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ብወገኑ፣ እቲ ቅነ ኣካል ኣካዳሚያዊ ዓውደ ኣዋርሕ ከም ዝኾነ ብምጥቃስ፣ ንዝበለጸ ተሳትፎን ውጽኢትን ኣመሓደርቲ ከባቢ፣ መምህራንን ካልኦት ኣካላትን ምትሕብባሮም ከዕዝዙ ጸዊዑ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ብግዲኡ፣ ዓቕምን ብቕዓትን ተምሃሮ ንምፍታሽ ዝካየድ ቅነ ኣብ ምምእዛን ዝንባለ መንእሰያት ዓቢ ድፍኢት ከም ዘለዎ ብምሕባር፣ ኣብያተ ትምህርቲ ሒዘንኦ ዝቐርባ ትሕዝቶ ብዓይነቱ ፍሉይ ክኸውን ክጽዕራ ተላብዩ። ኣብ መወዳእታ ብውልቂ ከምኡውን ብጋንታን ቤት ትምህርትን ዝተዓወቱ ሽልማት ተዓዲሉ። ዝስዕብ ዜና ወጻኢ ዝኸበርኩም ተኸታተልትና ምክትታልኩም ደጊምና ብኽብሪ ንዕድም። ሚኒስትሪ ምክልኻል ሩስያ መጠን መፍረ ኣጽዋር ሃገሩ መሊሱ ክብ ክብል ብ1 ግንቦት ኣዚዙ። እቲ ሚኒስትሪ ነዚ ትእዛዝ ዘመሓላለፈ ኣሜሪካ ንዩክሬን ናይ ልዕሊ 60 ቢልዮን ዶላር ተወሳኺ ወተሃደራዊ ደገፍ ክትገብር ድሕሪ ምውሳና እዩ። ሚኒስተር ምክልኻል ሰርጌ ሼይጉ ምስ ላዕለዎት ኣዘዝቲ ሃገሩ ኣብ ዘካየዶ ርክብ፣ ብሰንኪ ምስፍሕፋሕ ኔቶ ክመጽእ ዝኽእል ስግኣት ንምምካት ወተሃደራዊ ንዋት ብዓይነትን መጠንን ክዛይድ ምዃኑ ኣረዲኡ። ዝተራቐቐ ሚሳይላት፣ ራዳርን ካልኦት ተተኮስትን ብብዝሒ ክፈሪ ምዃኑ ድማ ሚኒስተር ሼይጉ ኣነጺሩ። ሩስያ ኣቐዲማ ዘመናውያን ሰብ ኣልቦ ነፈርቲ፣ ሚሳይላትን ነፈርቲ ኲናትን ዘጠቓለለ ኣጽዋር ከተማዕብል ከም ዝጸንሐት ዝዝከር እዩ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኤውሮጳ ዘካየዶ ዘሎ ምስፍሕፋሕ ንምስማር ኲናት ዩክሬን ብውክልና ከም ዝወልዖ እዩ ዝውቀስ። ኮሎምቢያ ምስ እስራኤል ዝጸንሓ ዲፕሎማስያዊ ዝምድና ክትበትኽ ከም ዝወሰነት ፕሬዚደንት ጉስታቮ ፔትሮ ብ1 ጉንበት ኣፍሊጡ። እስራኤል ኣብ ወሽመጥ ቃዛ ምቁራጽ ተኹሲ ክትግበር ባይቶ ጸጥታ ንዘሕለፎ ውሳኔ ጎስያ ደብዳብ ድሕሪ ምቕጻላ፣ ኮሎምቢያ ዝምድና ክትበትኽ ከም እትኽእል ኣብ ዝሓለፈ ወርሒ መጋቢት ምጥንቃቓ ዝዝከር እዩ። ነቲ እስራኤል ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ስርሒት ብትሪ ክትቃወሞ ዝጸንሐት ኮሎምቢያ ኣቐዲማ ኣምባሳደራ ከም ዝሰሓበት ይፍለጥ። ከም ኣካል ናይቲ ተቃውሞ፣ ኮሎምቢያ ካብ እስራኤል ክትሽምቶ ዝጸንሐት ወተሃደራዊ ንዋት ካብ ፈለማ ናይዚ ዓመት እዚ ከም ዘቋረጸቶ እውን ይግለጽ። ሪፓብሊክ ደቡብ ኣፍሪቃ፣ ዮርዳኖስን ባሕሬንን ጫድን ዝርከበን ሃገራት ነቲ ወተሃደራዊ ስርሒት ብምቅዋም ኣቐዲመን ኣምባሳደራተን ካብ እስራኤል ከም ዝሰሓባ ጸብጻባት የረድኡ። ባይቶ ጸጥታ ሕቡራት ሃገራት ኣብ ወሽመጥ ቃዛ ምቁራጽ ተኹሲ ክትግበር ብ25 መጋቢት ውሳኔ እኳ እንተሕለፈ፣ እስራኤል ግና ነቲ ደብዳብ ብዝሰፍሐ መልክዑ ትቕጽሎ ከም ዘላ ጸብጻባት የረድኡ። እቲ ባይቶ ኣብ ልዕሊ እስራኤል ኣራሚ ስጉምቲ ክወስድ ብዘይምኽኣሉ ካብ ሓያሎ ወገናት ወቐሳ ክመጾ ጸኒሑ እዩ። ኣፈኛ ሚኒስትሪ ጉዳያት ወጻኢ ኣሜሪካ ንመዝነትን ኣሰራርሓን ባይቶ ጸጥታ ብምብራዝ፣ እቲ ባይቶ ደብዳብ ወሽመጥ ቃዛ ከቋርጽ ንዘሕለፎ ውሳኔ ቀያዲ ከም ዘይኮነ ምግላጹ ዘስደምም እዩ። ብዘይቅርዑይ ኣጠቓቕማ ኣከባቢ ኣብ ዝመጽእ ቀረባ ዓመታት ልዕሊ 1 ሚልዮን ዓሌታት ህይወታውያን ክጸንቱ ከም ዝኽእሉ ክኢላታት ኣከባቢ ኣጠንቂቖም። ክሊማዊ ምምዝባል፣ ምብራስ ኣግራብ፣ ልዑል መጠን ምግፋፍን ብከላን እቶም ቀንዲ ጠንቅታት ናይቲ ተርእዮ ምዃኖም እቶም ክኢላታት ሓቢሮም። ብመሰረት ሓበሬታቶም ክኢላታት፣ ብሰንኪ ግጉይ ንጥፈታት ወዲ ሰብ ኣብ ኣከባቢ ብገምጋም ሓደ ካብ ሓሙሽተ ዓሌታት ህይወታውያን ሓደጋ ምጽናት ኣንጸላልይዎ ከም ዘሎ ኣረዲኦም። ህይወታውያን ንምድሓን ኣብ 1980ታት ዝተበጽሐ ኣህጉራዊ ስምምዕ ዛጊት ኣብ ተግባር ከም ዘይወዓለ እዩ ዝፍለጥ። ክሊማዊ ነውጺ ንምምካት ኣብ 2015 ኣብ ፈረንሳ ዝተበጽሐ ኣህጉራዊ ስምምዕ እውን ገና ከም ዘይተተግበረ ጸብጻባት የረድኡ። ንጥፈታት ደቂ ሰብ ኣስታት 90 ሚእታዊት ካብ ጠንቂ ክሊማዊ ምምዝባል ምዃኑ ክኢላታት ክሕብሩ ጸኒሖም እዮም። ወተሃደራውን ጸጥታውን ዘይምርግጋእ ንቁጠባዊ ዕብየት ዞባ ኤስያ ፓሲፊክ ከጉድሎ ከም ዝኽእል ኣህጉራዊ ማዕከን ገንዘብ ኣሚቱ። ኣብ 2023 ቁጠባ ናይቲ ዞባ ብ5 ሚእታዊት ከም ዝዓበየ ዝጠቐሰት ማዕከን፣ ኣብዚ ዓመት እዚ እቲ ኣሃዝ ናብ 4.5 ሚእታዊት ክወርድ ከም ዝኽእል ግምታቱ ሂቡሎ። ቁጠባዊ ገስጋስ ናይቲ ዞባ ኣስታት 60 ሚእታዊት ዕብየት ቁጠባ ዓለም ዝሽፍን እኳ እንተኾነ፣ ካብ ዝሓለፈ ቀረባ ዓመታት ክኽሰት ጀሚሩ ዘሎ ምትፍናን ሃገራት ብኣሉታ ይጸልዎ ከም ዘሎ ተገሊጹ። ኣሜሪካ ረብሓታታ ንምስማር ኣብቲ ዞባ ተካይዶ ዘላ ምትእትታው ኣብ መንጎ ሃገራት ናይቲ ከባቢ ዘይምቅዳው ኣስዒቡ ከም ዘሎ ጸብጻባት የረድኡ። እቲ ግዳማዊ ምትእትታው እንተቐጺሉ፣ እቲ ዞባ ናብ ጸጥታውን ወተሃደራውን ቅልውላው ከይሽመም ሓያሎ ወገናት ስግኣቶም ክገልጹ ጸኒሖም እዮም። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ሩዋንግ ብ30 ሚያዝያ ብምንታጉ ማሕበረ ቁጠባዊ ጸገማት ፈጢሩ። ብሰንኪ ኣብ ኣውራጃ ሱላዌሲ ዝተኸስተ ነትጒ ዓሰርተታት ኣሽሓት ነበርቲ ካብ ኣባይቶም ከም ዝተመዛበሉ ማዕከናት ዜና ኣቃሊሐን። ብዘይካዚ በቲ ኣብ ውሽጢ ሓደ መዓልቲ ሰለስተ ግዜ ዝተኸስተ ሓደጋ ኣማኢት በረራታት ነፈርቲ ከም ዝተሰናኸለ ክፍለጥ ተኻኢሉ። ክኢላታት ስነ ምድሪ ኢንዶኔዥያ እቲ ነትጒ ደጊሙ ክኽሰት ከም ዝኽእል ብምእማት ነበርቲ ጥንቃቐ ክገብሩ ኣተሓሳሲቦም። ኢንዶኔዥያ ሓደጋታት እሳተ ጎመራ ብብዝሒ ኣብ ዝኽሰተሉ ጂኦግራፊያዊ ከባቢታት ከም እትርከብ፣ ብሰንኩ ድማ በቲ ሓደጋ ብተደጋጋሚ ከም እትጥቃዕ ይሕበር። ኣብታ ሃገር እሳተ ጎመራ ዝኽሰተሎም ልዕሊ 130 ጎቦታት ከም ዘለዉ ይጥቀስ። ህዝባዊት ሪፓብሊክ ቻይናን ኤኳዶርን ኣብ ዝሓለፈ ዓመት ዝኸተምኦ ስምምዕ ናጻ ንግዲ ካብ ትማሊ 1 ግንቦት ተግባራዊ ከም ዝኾነ ሓቢረን። እቲ ስምምዕ ክልቲአን ሃገራት ንመጠን ታሪፍ ብኣስታት 90 ሚእታዊት ከጉድልኦ ዘኽእል ብምዃኑ ኣብ ቁጠበአን እወታዊ ተራ ከም ዝህልዎ ተገሊጹ። በዚ መሰረት ህዝባዊት ሪፓብሊክ ቻይና ፕላስቲክ፣ ቀመማትን ሓጺንን ዝርከብዎም ፍርያት ብናጻ ቀረጽ ናብ ኤኳዶር ክትልእኽ እንከላ፣ ኤኳዶር ብወገና ፍረታትን ዓሳታትን ዘጠቓለለ ፍርያት ብተመሳሳሊ ኣገባብ ናብ ዕዳጋታት ቻይና ክትሰድድ እያ። ህዝባዊት ሪፓብሊክ ቻይናን ኤኳዶርን ኣብ ወርሒ ግንቦት 2023 እየን ስምምዕ ናጻ ንግዲ ኸቲመን። ኤኳዶር ምስ ቻይና ናጻ ንግዳዊ ምልውዋጥ እተካይድ መበል 27 ሃገር ምዃና እዩ ዝጥቀስ። ወተሃደራዊ ዓቕማ ተደንፍዕ ዘላ ህዝባዊት ሪፓብሊክ ቻይና ብውሽጣዊ ዓቕማ ዝማዕበለታ ነፈርቲ እትስከም ዓርሞሽሽ መርከብ ውግእ ንፈተነ ኣብቂዓ። እዛ ፉጂያን ዝተሰመየት መርከብ ትማሊ 1 ግንቦት ዕዉት ፈተነ ከም ዘካየደት ዝሓበሩ ኣዘዝቲ ሓይሊ ባሕሪ ቻይና ኣገልግሎታ ብወግዒ ከም እትጅምር ኣፍሊጦም። ኣድላይ ወተሃደራዊ ቴክኖሎጂ ዝዓጠቐት መርከብ ፉጂያን ዓቕሚ ሓይሊ ባሕሪ ቻይና ምድንፋዕ እወታዊ ተራ ከም ዝህልዋ ብኣግኡ ይሕበር። ህዝባዊት ሪፓብሊክ ቻይና ኣቐዲማ ክልተ ተመሳሰልቲ መራኽብ ናብ ዕጥቃ ከም ዝጸንበረት ዝዝከር እዩ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ዓንሰባ ብቕዓት ትምህርቲ ንምምሕያሽ ዝዓለመ ርክብ ኣብ ከረን ተኻይዱ። ኤርትራውያን ነበርቲ ስዊዘርላንድን ሕቡራት መንግስታት ኣሜሪካን ንጥፈታት ህዝባዊ ዲፕሎማሲ ኣካይዶም። ኣብ ንኡስ ዞባ እምኒ ሓይሊ ኣብ ምክልኻል ባርኖስ ኣፍሪቃ ዘተኮረ ስልጠና ተዋሂቡ። ሚኒስትሪ ምክልኻል ሩስያ መጠን መፍረ ኣጽዋር ሃገሩ ክብ ክብል ኣዚዙ። ኮሎምቢያ ምስ እስራኤል ዝጸንሓ ዲፕሎማስያዊ ዝምድና ክትበትኽ ከም ዝወሰነት ኣፍሊጣ። ብግጉይ ኣጠቓቕማ ከባቢ ልዕሊ 1 ሚልዮን ዓሌታት ህይወታውያን ክጸንሑ ከም ዝኽእሉ ተኣሚቱ። ንሎሚ ሓሙስ 2 ግንቦት ንፍርቂ መዓልቲ ንፈረቓን ዝተዳለወ ዜናዊ መሰናድኦ ኣብ ዝተዛዚሙ፣ ምስ ዝተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩኽ መዓልቲ።